ኣብ ከተማ ጊሰን ናይ ህግደፍ ፌስቲቫል ክካየድ ምምሕዳር ሄሰን ድሕሪ ምፍቃዱ ኣባላት ብርጌድ ንሓመዱ ምስ ፖሊስ ዝገበረዎ ጎንፂ ካብ ጀርመን ሓሊፉ ኣቓልቦ ብዝተፈላለየ ኩርናዓት ዓለም ዝርከባ ማዕከናት ዜና ረኺቡሉ። ነዚ ዝምልከት ፀብፃብ ኣለና። ሰናይ ምክትታል። መጀመርያ ናይ እንግሊዛዊ ዓለም ለኻዊ ትካል ዜና ቢቢሲ ፀብፃብ ምስ ንርኢ ብኣማይት ዝቝፀሩ ፖሊስ ጀርመን ኣብ ማእኸላይ ከተማ ጊስን ዝተኻየደ ባህላዊ ፌስቲቫል ኤርትራ ዕላማ ዝገበረ ናዕቢ ንምቁፅጻር ኣባትርን ናይ በርበረ መንፀጊታትን ከም ዝተጠቕሙ ገሊጹ። ቢቢሲ ቁጥዓቶም ሰልፈኛታት እቲ ፌስቲቫል ንፕሮፓጋንዳዊ ረብሓ ምልካዊ ስርዓት ኤርትራ ብምዃኑ ከም ዝተልዓለ እዩ ዝገልጽ። ንሰዓታት ዝኣክል ግጭት ከም ዝተኻየደን 26 ኣባላት ፖሊስ ከም ዝቆሰሉ ብምሕባር ፖሊስ ኣሳት 100 ሰባት ኣብ ትሕቲ ቀይዲ ብምእታው ኣብ ማእኸል ከተማ ትራፊክ ከዓግቱ ከም ዝተገደዱ እውን ሰኒዱ። ቢቢሲ ኣብ ፀብፃብ ፖሊስ ብምምርኳስ ሰልፈኛታት ኣብ ልዕሊ ፖሊስ ጠራሙዝን ኣእማንን ከም ዝደርበዩ ንገለ መካይን ከም ዝሃረሙን ኣብ ዙርያ እቲ ፌስቲቫል ዝካየደሉ ቦታ ሓፁር ከም ዝቀደዱን ይሕብር። ንደገፍቲ ስርዓት ዝኾኑ ተሳተፍቲ ናብቲ ፌስቲቫል ዘምፅኣ ኣውቶቡሳት እውን ኣእማን ከም ዝደርበዩ እቲ መግለፂ ሓቢሩ። ቢቢሲ ንኣንበብቱ ከም ድሕረ ባይታ ኣብ ዘቐመጦ ሓበሬታ ኸኣ ኣብ ኤርትራ ሰፊሕ ግሰት መሰላት፣ ጽኑዕ ሳንሱር፣ ምስ ባርነት ዝመሳሰል ጉዱድ ዕስክርናን ብማሕበራት ተጣበቕቲ ሰብኣዊ መሰላት ከም ዝተሰነዳ ነፂሩ። ኣሜሪካዊ መደበር ዜና CNN ኣብ ዌብሳይቱ ኣብ ዘርግሖ ሓበሬታ ምስ ንርኢ ኣብቲ ናዕቢ ብውሕዱ 22 ኣባላት ፖሊስ ከም ዝቆሰሉ ብምግላጽ ፖሊስ ግዛት ጀርመን ሄሰን ሰንበት ንጎ ኣብ ልዕሊ መኮንናቶም ሰፊሕ መጥቃዕቲ ከም ዝተፈጸመን ሰልፈኛታት ኣእማንን ጠራሙዝን ደርቢዮም ትክን ፈሳሲ ቦምባታትን ብምፍንጃር ናይ ፖሊስ መሰናኽላት ከም ዝሰበሩን ናብቲ ፌስቲቫል ዝካየደሉ ቦታ ከኣትዉ ከም ዝፈተኑን ከም ዝገለጸሉ ሰኒዱ። ኣብቲ ከባቢ ከቢድ ፀገም ትራፊክ ከም ዝሰዓበን ኣብ መካይን እውን ጉድኣት ከም ዝበፅሐን እውን ገሊጹ። CNN ዝሓለፈ ዓመቱን ተመሳሳሊ ናዕቢ ከም ዝነበረን ከተማ ጊሰን ኣብዚ ዓመት እዚ ፌስቲቫል ከይካየድ ክትዓግቶ ፈቲና እኳ እንተነበረት እቲ እገዳ ግን ብቤት ፍርዲ እቲ ከባቢ ከም ዝተገልበጠ ንጀርመናዊ ማዕከን ዜና ZDF ብምጥቃስ ሓቢሩ። ፖሊስ ሄሰን ኣብዚ እዋን እዚ ብዛዕባ ብዝሒ ዝተጎድኡ ወይ ዝተኣስሩ ሰባት ዝኾነ ጭቡጥ ኣሃዝ የለን እኳ እንተበሉ ካብ ዓርቢ ክሳብ ቀዳም 60 ሰባት መጥቃዕቲ ንምፍጻም መደብ ኣውፂኦም ተባሂሎም ተጠርጢሮም ከም ዝተኣስሩ ሓቢሩ። ካልእ ኣብ ኢማራት ዝመደበሩ ዘ ናሽናል ዝተባህለ ትካል ሓበሬታ ብዝዘርግሖ ፀብፃብ ኣባላት ፖሊስ ነቲ ናዕቢ ንምዕጋዝ ዘንብዕጋዝ ምትኳሶምን መዳፍዕ ማይ ብምጥቃሞምን ክገልጽ ከሎ ሰልፈኛታት ብርጌድ ንሓመዱ ኣብ ጎደናታት ክጭድሩን ክጓየዩን ከም ዝሰራዩ ገሊጹ። ኣብ ገጻ ትዊተር ሓያሎ ኣግባዝ ኣእዳዎም ብመቑሕ ፖሊስ ተኣሲሮም ከም ዝሰራዩን ናይ ናዕቢ ፖሊስ ንሓደ ሃለዋቱ ዘጥፍአ መንእሰይ ክከታተሉ ከም ዝሰራዩን ሓቢሩ። ዘ ናሽናል ንኤርትራ ንነበብቱ ኸላልያ ከሎ ዜጋታት ብዘይ ፍርዲ ዝእሰሩላን መንእሰያት ናብ ጉዱድ ዕስክርና ዝቕየዱላን ንእሽቶን ምስጢራዊትን እንኮ ሰልፋዊትን ሃገር ኣፍሪቃ ብምዃና ብምግላጽ ኣዳለውቲ እቲ ፌስቲቫል ደገፍቲ እቲ ጨኳኒ ስርዓት ምዃኑን ከም ዝኽሰሱ ተንቲኑ። ናይ ጀርመን ዓለም ለኻዊ ማዕከን ዜና ዶቼ ቬለ ኣብ ዘውፅኦ ፀብፃብ ምስ ንምልከት ንምልካዊ ገዛኢ ኣፍሪቃዊት ሃገር ኤርትራ ዝቃወሙ ጉጅለታት ኤርትራውያን ብሓይሊ ናብ ቦታ ፌስቲቫል ክኸዱ ኣብ ዝፈተኑሉ እዋን ኣእማን ጠራሙዝን ትክን ቦምባን ዝተደርበየሉ ናዕቢ ከም ዝተኻየደ ገሊጹ። ዶቼ ቬለ እቲ ናዕቢ ኣብታ ካብ ፍራንክፈርት ንሰሜን ኣስታት 50 ኪሎ ሜትር ርሒቓ ትርከብ ከተማ ጊሰን ካብ ከባቢ ሰዓት 5 ፈርቓን ወጋሕታ ብኣቆጻጽራ እታ ሃገር ከም ዝጀመረን ፖሊስ ልዕሊ 100 ሰልፈኛታት ብርጌድ ንሓመዱ ናብቲ ናብ ቀጽሪ ፌስቲቫል ዝወስድ ሓጹር ከይድይቡ ደው ከም ዘበሉን ከም ዝፀዓሩ ገሊጻ። እቶም 100 ሰባት ካብ ጀርመንን ካልኦት ሃገራት ኤውሮጳን ዝመፁ ምዃኖምን ክሳብ ሰንበት ምሸት ኣብ ትሕቲ ቀይዲ ከም ዝጸንሑን እውን ሓቢራ። ዶቼ ቬለ ምምሕዳር ከተማ ጊሰን ኣብዚ ዓመት እቲ ፌስቲቫል ከይካየድ ክልክሉ መዲቦም እኳ እንተነበሩ ቤት ፍርዲ እቲ እገዳ ሕጋዊ መሰረት የብሉን ብምባል ንኽካየድ ከም ዝወስኑ ሓቢሮም። ዶቼ ቬለ ኣብ መወዳእታ ፀብፃቡ ኤርትራ ኣብ ዞባዊ ግጭታት ትሳተፍ ምህላዋን ኣብ ዞባ ሰሜናዊ ትግራይ ኢትዮጵያ ኣብ ዝተኻየደ ኩናት ብዝተፈጸመ ግህሰት ዕላማ ኣህጉራዊ እገዳታት ኮይና ምጽናሓውን ንኣንበብቱ ኣረድዩ። ናይ ካናዳ CTV ዘካፈሎ ጽሑፍ ምስ ንምልከት ኣብ ምዕራባዊት ጀርመናዊት ከተማ ጊሰን ኣብ ዝተኻየደ ባህላዊ መደብ ኤርትራውያን ብውሕዱ 22 መኮንናት ከም ዝቆሰሉን ዓሰርተታት ዝቑፀሩ ሰባት ከም ዝተኣሰሩን ብምግላጽ
ወሃቢ ቃል ፖሊስ ክሪስቶፈር ፎፍ እቲ ስርሒት ኣብ ዝካየደሉ ዝነበረ እዋን ህዝቢ ከተማ ጊሰን ካብ ማእከል ከተማ ካብ ምንቅስቓስ ክቆጠብ ከም ዝተሓሳሰበ ገሊጻ። ኢንዶ ኒውዮርክ ዝተባህለ ኣብ ኣሜሪካ ዝመደበሩ መርበብ ሓበሬታ ዘርግሖ ዜና ምስ ንምልከት በቲ ናዕቢ ኣብ 26 ኣባላት ፖሊስ ፎኪስ ጉድኣት ከም ዝበፅሕን ካብ መሳርሒ ተቃውምቲ ፌስቲቫል ይኹን በጻሕቲ ፌስቲቫል ዝኾነ ከቢድ መጉዳእቲ ከም ዘይጋጠመን ብምግላጽ እቲ ናይ ክልተ መዓልትታት ፌስቲቫል ቅድሚ ልዕሊ 10 ዓመት ካብ ፍራንክፈርት ናብ ጊሰን ዝተሰጋገረ ምዃኑ እዚ ድማ ምናልባት ምስ ማእከላይ ኣቀማምጣ ከተማ ጊሰንን ንበዓል ዝምችእ ገፊሕ ኣዳራሽ ስለ ዘለዋን ክኸውን ከም ዝኽእል ገሊጹ። ኣዳላዊ እቲ ፌስቲቫል ኣብ ጀርመን ዝርከብ ማእከላይ ባይቶ ኤርትራውያን ኮይኑ ምስ እንኮ ሰልፋዊ ዲክታቶርያዊ ስርዓት ቅርበት ስለ ዘለዎ ከዓ ከም ኣከራኻሪ ዝቑፀር ኢሉ። ልዕሊ 1,000 ኣባላት ፖሊስ ኣብቲ ናዕቢ ኣብ ስራሕ ከም ዝነበሩን ብመሰረት ሓበሬታ ፖሊስ ኣድመኛታት ካብ ቀዳም ንጎ ጀሚሮም ኣብ ዝተፈላለዩ ቦታታት ናዕቢ ከም ዘካየዱን ተገሊጹ። ከም ውፅኢት ናይዚ ኣብ ጎነፃዊ ጉድኣትን ምፍራስ ሰላምን ኣተኪሩ ብጠቕላላ 100 መርመራታት ከም ዝተጀመረን ኣባላት ፖሊስ ንልዕሊ 400 ሰባት ብምፍታሽ ንብዙሓት ሰባት እገዳ ገይሮምሎም ድሕሪ ምባል ኣስታት 100 ሰባት ኣብ ትሕቲ ቀይዲ ምእታዎም ጸብጺቡ። ብመሰረት ጸብጻብ ፖሊስ ሰንበት ምሸት ገና ልዕሊ 1,000 ሰባት ኣብቲ ቦታ ከም ዝነበሩ ብምሕባር ድሓር ግን እቲ ኩነታት ከም ዝሃደ ገሊጹ። ብተወሳኺ ሚኒስትር ውሽጣዊ ጉዳያት ሄሰ ፒተር ቤውዝ ግጭታት ኤርትራ ኣብ መሬት ጀርመን ቃልሲ ክካየደሎም ከም ዘይብሎም ንመንግስቲ ኤርትራ ብንጹር ክግለጽ ኣለዎ ብምባል መንግስቲ ፌደራል ንኣምባሳደር ኤርትራ ፀውዒኡ ክገስጽ ፀውዒኡ ክትብል እታ ማዕከን ሓበሬታ ወሲኻ ጸብጺባ። ብተወሳኺ ምክትል ወሃቢ ቃል ፌደራል ኤፍዲኤን ስቴፋን ብራድነር ኣባላት ፖሊስና ኣብ ሳልሳይ ሃገራት ንዝፍጠሩ ግጭታት መስሓሊ ኣይኮኑን ብምባል ፌስቲቫል ኤርትራ ኣብ ጀርመን ክካየድ ስለ ዝተፈቕደሉ ነቒፉ። እቲ ምልካዊ ስርዓት ተደልዩ ንነብሱ ኣብ ኤርትራ ከም ድላይ ገይሩ ክጽምብል ይኽእል እዩ። ከምዚ ዝኣመሰለ ነገር ግን ኣብ ሃገርና ቦታ የብሉን ኢሉ። ግሎብ ኤኮ ዝተባህለ ኣብ ለንደን ዓዲ እንግሊዝ ዝመደበሩ ማዕከን ዜና ቤት ፍርዲ ምምሕዳር ሄሰን ብዓርቢ ምምሕዳር ከተማ ጊሰን አንጻር ፌስቲቫል ኤርትራ ዘቕረቡ ክልተ ጥርዓናት ብመሰረት ሻድሻይ ሕጊ ሰኔት መቕባል ኣጋይሽን ሻምናይ ሕጊ ሰኔት ፖሊስን ከም ዝነፀጎ ብምግላጽ እቲ ቤት ፍርዲ ምምሕዳር ከተማ ጊሰን ካብ ናይ ማሕበራዊ ሚድያ ልጣፋት ሓሊፉ እቲ ፌስቲቫል ክኸትሎ ዝኽእል ሓደጋ ብዝግባእ ብጭብጢ ክእምነና ኣይከኣለን ምባሉ ንምንታይ እቲ ፌስቲቫል ክካየድ ከም ዘፍቀዳ ረድዩ። ወሃቢት ቃል ከተማ ጊሰን ብውሳኔ ቤት ፍርዲ ጉሂና ኢና እንተኾነ ግን ተወሳኺ ሕጋዊ ስግምቲ ኣይንወስድና ሕጂ ምስ ፖሊስ ብምዃን ኣብ ዙርያ እቲ ፍጻሜ ጸጥታ ምርግጋእ ምሉእ ትኹረትና ንገብር ኣለና ኢላ። ታገሻው ዝተባህለ ናይ ጀርመን ማዕከን ብርቱዕ መጥቃዕቲ ኣብ ልዕሊ ኣባላት ፖሊስ ኣብ ፌስቲቫል ኤርትራ ኣብ ትሕቲ ዝብል ኣርእስቲ ኣብ ዘቕረቦ ጸብጻብ ብመሰረት መግለፂ ፖሊስ ናይ ግዛት ሄሰ ፖሊስ ካብ ባደን ቮርተንበርግ ሳክሰኒን ፌደራል ፖሊስን ዝመፁ ኣባላት ከም ዝተደገፉ ገሊጹ። እቲ ግጭት ቀዳም ከቢድ ነይሩ። ኣብ ልዕሊ ኣባላት ፖሊስ ሰፊሕ መጥቃዕቲ ተፈጺሙ ኣእማንን ጠራሙዝን ተደርቢዩ ክብል ወሃቢ ቃል ፖሊስ ሰንበት ምሸት ገሊጹ። ብድምር 28 ኣባላት ጸጥታን ኣገልግሎታትን ጉድኣት በፂሕዎም መፍጋእቲ መቕዳድ ጨዋዳን ጎርፅን ኣጋጢሞምን ኢሉ። ብመሰረት ጸብጻብ ፖሊስ ኣብቲ ሰንበት ኣብ ሄሰን ሃለን ዝተኻየደ ፌስቲቫል ኣስታት 2,000 ተሳተፍቲ ነይሮም። ድሕሪ ቀትሪ ኣብ ማእኸል ከተማ አንጻርቲ ፌስቲቫል ዝካየድ ሰልፊ ተጀሚሩ። ፖሊስ ኣብ ዝተፈላለዩ ቦታታት እታ ከተማ ጽርግያታት ዓፂዮም። ብመሰረት ጸብጻብ ፖሊስ ኣብ ከባቢ ኒውሽታድለር ቶር ምስ ብዙሓት ተሳተፍቲ ዘይምርድዳእ ነይሩ። ኣብ ልዕሊ መራሕቲ መካይን እውን ምፍርራሕ ነይሩ። ካብ ድልድል ሄውቸልሃይም እውን ኣቑሑት ተደርብዮም መካይን ተጎድየን። ሰራሕተኛታት ኣብ ጥቓ ሄሰን ሃለን ዝርከብ ድኳን እውን ካብ ዝሓልፋ መካይን ብዝተደርበየ ነገራት መሳኹቲ ከም ዝተሰብረ ሓቢሮም። ብመሰረት ጸብጻብ ፖሊስ እቲ ኩነታት ሰንበት ድሕሪ ቀትሪ ከም ዝሃደ ተገሊጹ። ድሕሪ ምዝዛም ተኣኺባ ኣባላት ፖሊስ ንገለ ካብቶም ሰልፈኛታት ብርጌድ ንሓመዱ ዓጅቦም ናብ ኣውቶቡሳት ኣምሪሖሞም። ብሓፈሻ ወላ እኳ ኣባላት ብርጌድ ንሓመዱ ነቲ ፌስቲቫል ከም ናይ ዝሓለፈ ዓመት ካብ ምክያድ ክትርፍዎ እንተዘይከኣሉ በቲ ዝተኻየደ ናዕቢ ግን ኣቓልቦ ከተማ ጊሰን ሙሉእ ብምሉእ ብምቁፅጻር ናይ ስርዓት ግደፍ ዓመፃውን ዲክታቶርያውን ባህርያት ኣብ ሙሉእ ዓለም ዘለዋ ትካላት ዜና ከም ዘተኩራሉ ገይሮም ኣለዉ።
يلا يلا عمد زرك مغنيات احنا صوبت مع أنا شيء قبلنا نقالش تقاليسنا خا بيوت زلون بيوت زي اللي سألوا حقي ننقص